ሰላም ዝኸበርኩም ተኸታተልቲ መደብ ስፖርት ሲኔማ ሰመረ፣ ንሎሚ 2 ጥቅምቲ ዘዳለናዮ ትሕዝቶ መደብ ስፖርት ነቕርበልኩም። ሰናይ ምክትታል። ሎሚ 2 ጥቅምቲ 2025 ኣብ ዝተኻየደ ቻምፒዮን ቅድድም ብሽክሌታ ኤውሮጳ ኣብ ውድድር ሚክስድ ሪለይ ቲም ታይም ትሪያል ፈረንሳን ኖርዌይን ዓወታት ኣመዝጊበን። ኣብዚ ውድድር ኣብ ናይ ኤሊት ማለት ናይ ዓበይቲ ውድድር ሃገራዊት ጋንታ ፈረንሳ ነታ ናይ ዝሓለፈ ዓመት ክብራ ንምዕቃብ ናብዚ ውድድር ኣምሪሓ ትርከብ። ናይ ዝሓለፈ ዓመት ቻምፒዮን ኤውሮጳ ዝኾነት ሃገራዊት ጋንታ ኢጣልያ ብጸቢብ ብምስዓር ናይ ወርቂ መዳልያ ሽልማት ረኺባ። እዚ ውድድር ኣብ ኢቶይል ሱር ሮሆን ኣብ ዝተኻየደ 40 ኪሎ ሜተር ዝሸፈነ ኮይኑ፣ ጋንታ ፈረንሳ ድሕሪ እተን ደቂ ኣንስትዮ ተቐዳደምቲ ማለት ካድሪን ከርቦል፣ ጁልየት ላቦስ ከምኡውን ማርዮን ቦራስ ኣደናቒ ብቕዓት ብምርግጋጽ እያ ናብ ዓወት በጺሓ። በዚ መሰረት ቀዳመይቲ ፈረንሳ ወርቂ መዳልያ፣ ካልኣይቲ ኢጣልያ ብ7 ካልኢት ድሒራ ብሩር መዳልያ፣ ሳልሰይቲ ስዊዘርላንድ ብ40 ካልኢት ድሒራ ነሓስ መዳልያ ተሸለምቲ ኮይነን። ውጽኢት ውድድር ጁኒየር ማለት ትሕቲ 23 ዓመት እንተ ደኣ ተዓዚብና ድማ፣ ጋንታ ኖርወይ ብሓያል ብቕዓትን ውሁድ ዝኾነ ናይ ጋንታ ስራሕን ኣመስኪራ፣ ንመወዳድርታ ጋንታታት ብምብላጽ ናይ ወርቂ መዳልያ ተዓዊታ። እዚ ውድድር እዚ እውን 40 ኪሎ ሜትር ዝሸፈነ እዩ ነይሩ። በዚ መሰረት ኣብ ውጽኢት ቀዳመይቲ ሃገራዊት ጋንታ ኖርወይ ወርቂ መዳልያ፣ ካልኣይቲ ፈረንሳ ብ34 ካልኢት ድሒራ ብሩር መዳልያ፣ ሳልሰይቲ ድማ ሃገራዊት ጋንታ ፖላንድ ብ37 ካልኢት ድሒራ ነሓስ መዳልያ ተሸለምቲ ኮይነን። ከም ዝፍለጥ ትማሊ ዕለት 1 ጥቅምቲ 2025 ኣብ ቅድድም ብሽክሌታ ኤውሮጳ ውልቃዊ ጅግንነት ነጊሱ እዩ። ከም ሬምኮ ኤቬኔፖልን ማርለን ሩሰንን ዝኣመሰሉ ከዋኽብቲ ንበይኖም ምስ ሰዓትን ንፋስን ተቓሊሶም ናይ ጉልበቶምን ጽንዓቶምን መርትዖ ዝኾነ ወርቂ መዳልያ ተሰሊሞም። እቲ ውድድር ሓደ ውልቀ ተቐዳዳማይ ንበይኑ ክሳብ ክንደይ ቅልጡፍ ምዃኑ ዘርኣየ መድረኽ ናይ ውልቀ ውድድር ኮይኑ፣ ሎሚ ግን እቲ ውድድር ካብ ሓደ ሰብ ናብ ሓንቲ ጋንታ፣ ካብ ውልቃዊ ሓይሊ ናብ ሓባራዊ ናይ ጋንታ ዝተሰጋገረሉ፣ ክልቲኡ ጾታ ኣብ ሓደ ጋንታ ሰሚሮም ዝተጸምድሉ ውድድር እዩ ነይሩ። እቲ ናይ ሎሚ መድረኽ ሚክስድ ሪለይ ቲም ታይም ትሪያል ንውድድር ሓድነት፣ ስትራተጂ ከምኡውን ምውህሃድ ዝጠልብ እዩ ነይሩ። ነቶም ነዚ ዓይነት ውድድር ዘይፈልጥዎ፣ ሚክስድ ሪለይ ቲም ታይም ትሪያል ካብ ካልእ ዓይነት ቅድድም ብሽክሌታ ፍልይ ዝበለ እዩ። ሓንቲ ጋንታ ነፍሲ ወከፍ ብሽዱሽተ ተቐዳደምቲ ትውከል፣ ሰለስተ ደቂ ተባዕትዮ፣ ሰለስተ ድማ ደቂ ኣንስትዮ። ፈለማ እቶም ሰለስተ ደቂ ተባዕትዮ ከም ሓንቲ ጋንታ ኮይኖም ይጅምሩ። ንሳቶም ንሓደ ዙርያ ብናይ ሎሚ ዝተኻየደ መድረኽ ዝሸፈኖ ርሕቐት እንተ ደኣ ተዓዚብና፣ ሎሚ 40 ኪሎ ሜተር ብሓባር ይሽፍኑ። እቲ ወሳኒ ህሞት ናይዚ ውድድር እቶም ደቂ ተባዕትዮ ዙርያኦም ዝውድኡ፣ እቲ ናይ ካልኣይ ተቐዳዳማይ መስመር መዛዘሚ ምስ ሰገረ እዩ። ኣብቲ ቅጽበት እቲ እተን ሰለስተ ደቂ ኣንስትዮ ተዳልየን ጸኒሐን ካብቲ መበገሲ መስመር ብኡ ንብኡ ይጅምራ። እተን ደቂ ኣንስትዮ እውን ነቲ ዙርያ ወዲኤን ናብ መስመር መዛዘሚ ምስ በጽሓ፣ ልክዕ ከምቶም ደቂ ተባዕትዮ ናይ ካልኣይቲ ተቐዳዳሚት ግዜ እዩ ከም ናይ መወዳእታ ውጽኢት ናይታ ጋንታ ዝውሰድ። እዚ ማለት እዚ ውድድር ናይ ሓይሊ ጥራይ ዘይኮነስ ናይ ምምጥጣን ፍጥነት ማለት ፔሲን እዩ። እቶም ደቂ ተባዕትዮ ሓይሎም ክሳብ መወዳእታ ክጥቀሙሉ የብሎምን፣ ምኽንያቱ ሰለስቲኦም ብሓባር ጽቡቕ ግዜ ከምጽኡ ኣለዎም። ብተመሳሳሊ እተን ደቂ ኣንስትዮ እውን ነቲ ዝተረከብኦ ግዜ ሓልየን ከምኡውን ካብ ናይ ካልኦት ኣንጻር ጋንታ ኣመሓይሸን ክዛዝማ ይግባእ። እዚ ምትእምማንን ምርድዳእን ዝሓትት ውድድር እዩ። እቲ ሎሚ ኣብ ኢትዮለ ሱር ሮሆን ዝተዳለወ ናይ 40 ኪሎ ሜተር መድረኽ ንተቐዳደምቲ ዝፍትን እዩ ነይሩ። ንፋስ ዝበዝሖ ጎላጉል ቦታታት ንሓያላት ኣዝዮም ቅልጡፋት ዝጠልብ ክኸውን እንከሎ፣ ገለ ከፊላዊ መዕጸፊታት ንእሽቶ ዓቐበታትን ንብልሓትን ጥንቃቐን ዝሓትት እዩ ነይሩ። ሃገራዊት ጋንታ ኢጣልያ ናይ ዝሓለፈ ዓመት ተዓዋቲት ቻምፒየን ብፍጥነትን ብዘለዋ ናይ ጋንታ ምውህሃድን ኣዝዮም ሓያላት ተቐዳደምቲ ዝርከብዋ እዮም። ኩሉ ዓይኒ ኣብኦም እዩ ነይሩ። ሃገራዊት ጋንታ ፈረንሳ ኣብ ዓዶም ዝወዳደሩ እቲ ናይ ህዝቦም ደገፍ ከም ተወሳኺ ሓይሊ ይጥቀምሉ እዮም። ሃገራዊት ጋንታ ስዊዘርላንድን ጀርመንን ኩሉ ግዜ ኣብ ከምዚ ዓይነት ውድድር ሓያላት ተቐናቐንቲ ዝኾና ሃገራት እየን። ሓፈሻዊ ንዝነበረ ውድድር እንተ ደኣ ተዓዚብና፣ ልክዕ ከምቲ ዝተጸበናዮ እታ ብኣዙሪ ዝብል ስያመ ዘለዋ እትፍለጥ ጋንታ ኢጣልያ ብሓያል ፍጥነት እያ ንውድድራ ፈሊማ። እቶም ሰለስተ ተቐዳደምቲ ከም ሓደ ሰብ ተወሃሂዶም ንንፋስ እናመከቱ ፍጥነቶም ኣዝዩ ዘሰንብድ እዩ ነይሩ። ኣብ ነፍሲ ወከፍ ናይ ግዜ መለክዒ ማለት ታይም ቸክ ካብ ካልኦት ጋንታታት ቅድሚት ይኸዱ ከም ዝነበሩ ሓቢርና እዩ። እቲ ዝዝውርዎ ዝነበሩ ፍጥነታት እዚኣቶም ደው ዘብሎም የለን ዘብል እዩ ነይሩ። ጋንታ ፈረንሳ ግን ብኻልእ ስትራተጂ እያ ትንቀሳቐስ ነይራ። ተቐዳደምታ ብዘይካ ፍጥነት ኣብ ምምጥጣን ሓይሊ እዮም ኣተኲሮም። ዕላምኦም ንኢጣልያ ኣዝዮም ከይርሕቕዎም ኣብ ተመሳሳሊ ናይ ካልኢታት ፍልልይ ምጽናሕ እዩ ነይሩ። ነዚ ድማ ብብልሓት ከስምርዎ ተዓዚብና። ፈረንሳውያን ደቂ ተባዕትዮ ዙርያኦም ምስ ወድኡ ካብ ኢጣልያ ብውሑዳት ካልኢታት ጥራይ ድሕሪት ተሪፎም። እዚ ማለት ንደቂ ኣንስትዮ ናይ ዓወት ተስፋ ሂቦሞን እዮም ሓሊፎም። ኣብ ተራ ዙርያ ደቂ ኣንስትዮ እንተ ደኣ መጺና፣ እቲ ናይ ብሉጽ ጸወታ ኣብዚ እዩ ዝጅምር። ኢጣልያውያን ደቂ ኣንስትዮ በቲ ደቂ ተባዕትዮ ዘምጽእዎ ውሑድ መሪሕነት ተበጊሰን ኣብቲ መጀመርታ ነቲ ፍልልይ ከም ዘለዎ ጥራይ እየን ክሕልውኦ ክኢለን። እንተኾነ ግን ፈረንሳውያን ደቂ ኣንስትዮ ከም ካድሪን ካርቦል፣ ጁልየት ላቡስ ከምኡውን ማሪዮን ቦራስ ብሉጽ ዝኾነ ስራሕ እየን ሰሪሐን። እቲ ዝነበረ ምውህሃድ መወዳድርቲ ኣይነበሮን። ስልታዊ ብልጫ ፈረንሳ ኣብዚ ውድድር እንታይ እዩ ነይሩ? ቀዳማይ፣ ጽፉፍ ምትኽኻእ። ኣብ ቅድድም ጋንታ ተቐዳደምቲ ብተራ ኣብ ቅድሚት ኮይኖም ንንፋስ ይከላኸሉ፣ እቶም ዝተረፉ ድማ ኣብ ድሕሪኦም ኮይኖም ሓይሎም ይዕቅቡ። ፈረንሳውያን ነዚ ብግቡእ ከተግብርኦ ኢና ተዓዚብና። እቲ ንጉጅለ መሪሕካ ናይ ምኻድ ኣብ ንሓድሕደን ዝነበረ ናይ ምትኽኻእ ኣዝዩ ጽፉፍን ፍጥነት ብዘይምጉዳልን ስለ ዝነበረ፣ ዝኾነት ተቐዳዳሚት ነዊሕ እዋን ንንፋስ ኣይተቓልዐትን። እዚ ድማ ሓይለን ክዕቅባ ኣኽኢልወን እዩ። ጋንታ ፈረንሳ ንፍጥነታ ኣብ መላእ እቲ 40 ኪሎ ሜተር ብማዕረ እየን ተማቒለንኦ። ኣብቲ መጀመርታ ብዙሕ ሓይሊ ኣየጥፍኣን። ኣብቲ ናይ መወዳእታ 10 ኪሎ ሜተር ግን እቲ ዝዓቀብኦ ሓይሊ ከውጽኦ ተዓዚብና ኢና። በንጻሩ ተቐዳደምቲ ጋንታ ኢጣልያ ኣብቲ መወዳእታ ቁሩብ ዝደኸማ ይመስላ ነይረን። ኣብቶም ዝነበሩ መዕጸፊታት ፈረንሳውያን ዝያዳ ብልሓት ዝነበሮም እዮም ነይሮም። ብፍላይ ኣብ ደቂ ተባዕትዮ ብዘይ ምጉዳል ፍጥነት ነቲ መድረኽ ብብቕዓት ተጠቒሞምሉ እዮም። እዚኣ ብነፍሲ ወከፍ መዕጸፊ ኩርናዓት ዘዋህለልዎ ናይ ማይክሮ ካልኢታት ኣብ መወዳእታ ሓደ ዓቢ ፍልልይ ክፈጥር ተዓዚብና። ኣብቲ ናይ መወዳእታ ኪሎ ሜተራት እቲ ናይ ግዜ ፍልልይ እናጸበበ መጺኡ። ኢጣልያ ትመርሕ ከም ዘላ እናተፈልጠ ፈረንሳ ብዘይ ምቁራጽ ትቐርብ ነይራ። ኣብ መወዳእታ ጋንታ ፈረንሳ መዛዘሚ ሕንጻጽ ምስ ሰገረት፣ ኩሉ ሰብ ብሃንቀውታ ንውጽኢት ኢጣልያ ይጽበ ከም ዝነበረ ተዓዚብና ኢና። ውጽኢቱ ድማ ፈረንሳ ብሸውዓተ ካልኢታት ክትቅድም ተዓዚብና። እዚ ፈረንሳውያን ኣብ ዓዶም ዘመዝገብዎ ዓወት ናይ ስትራተጂ፣ ናይ ሓድነትን ድፍረትን ዓወት እዩ ነይሩ ክበሃል ይከኣል። ኣብ ውድድር መንእሰያት ማለት ናይ ጁንየር ድማ ጋንታ ኖርወይ ንዘለዎም ብልጫታትን ዓቕሞምን ተጠቒሞም ካብ መጀመርታ ክሳብ መወዳእታ ኣብ ኩሉ ናይ ግዜ መለክዒ ነጥብታት ቀዳሞት ብምዃን ኖርወይ ኣብ ብሽክሌታ ክሳብ ክንደይ ጽኑዕ መሰረት ዘለዋ ሃገር ምዃና ኣመስኪሮም። ኣብዚ ምድብ እዚ ነታ ካልኣይቲ ደረጃ ዝወጸት ጋንታ ፈረንሳ ብ34 ካልኢታት ምብላጾም እቲ ዝነበሮም ዓቕሚ ክሳብ ክንደይ ልዑል ምንባሩ የመልክት። ሎሚ ዕለት 2 ጥቅምቲ 2025 ቻምፒዮን ኤውሮጳ ብሽክሌታ ናይ ውልቂ ስፖርት ጥራይ ዘይኮነ ዘዘኻኸረት ዕለት እያ ነይራ። ጋንታ ፈረንሳ ብሓባር ምስራሕ፣ ምትእምማንን ጽፉፍ ስትራተጂን ንዝኾነ ሓይሊ ክስዕር ከም ዝኽእል ብግብሪ ኣርእያ እያ። እቲ ውድድር ሓንቲ ጋንታ ብሓደ ስልቲ ኣጸዋውታ ብምኻድ ስእነት ዘይብሉ ውህደት ዘርኣየ እዩ ነይሩ። ኢጣልያ ብጉልበት ብልጽቲ ምንባራ ዘጠራጥር እኳ እንተዘይነበረ፣ ፈረንሳ ግን ብዓብላሊ ጸወታ ተዓዊታ። ቻምፒዮን ኤውሮጳ ኣብ ዝቕጽሉ መዓልታት ብውድድራት መንገዲ ክቕጽል እዩ። ጽባሕ ዓርቢ ናብ ሓደ ካብቶም ኣዝዮም ማረኽቲ ዝኾኑ ውድድራት ክስገር እዩ። ናብ ውልቃዊ መጥቃዕትታት፣ ስትራተጂካዊ ጥበብ ኣጸዋውታን ኣብ መስመር ናይ ምዝዛም ዝግበር ናይ ሹካ ወይ ቮላታ ኢና ክንጽበ። ጽባሕ ዓይኒ ኣፍቀርቲ ናይዚ ውድድር ኣብቶም መጻኢ ከዋኽብቲ ዓለም ብሽክሌታ እዩ ክኸውን። ኣብ ናይ ጽባሕ ውድድር ኣብ መንእሰያት ደቂ ኣንስትዮ ማለት ዊመን ጁኒየር ሮድ ሬስ፣ ኣብቲ ሓደ ድማ ትሕቲ 23 ዓመት ደቂ ተባዕትዮ ሜን ኣንደር 23 ሮድ ሬስ ክካየድ እዩ። እዚኦም ክልተ ውድድራት ጽባሕ ቻምፒዮን ኤውሮጳ መን ከም ዝኸውን ጥራይ ዘይኮነስ፣ ኣብ ዝቕጽሉ ዓመታት ኣብ ዓበይቲ ውድድራት ከም ግራንድ ቱርስ መን ከም ዝነግስ ንምግምጋም ዝሕግዙ እዮም። እዚ ናይ ጽባሕ መድረኽ ንተቐዳደምቲ ብኹሉ መዳይ ዝፍትን ብልሓት ዝሓትት መድረኽ እዩ። ሓደ ዓይነት ተቐዳዳማይ ጥራይ ዘይኮነስ፣ ንዝተፈላለየ ክእለት ዘለዎም ተቐዳደምቲ ዕድል ዝህብ እዩ። ነቲ መድረኽ ኣብ ኣርባዕተ ወሰንቲ ክፋላት ክንመቐሎ ንኽእል ኢና። እቲ ውድድር ኣብ ጥቓ ሩባ ሮን ካብ ዝርከብ ጸፍሒ ቦታታት እዩ ዝጅምር። እዚ ዞባ ንፋስ ዝበዝሖ ስለ ዝኾነ፣ ካብ መጀመርታ ንሓያላት ጋንታታት ዕድል ክህብ እዩ። ኣብዚ እዋን እዚ ሓያላት ተቐዳደምቲ ዘይብለን ጋንታታት ወይ እውን ዕድሎም ክፍትኑ ዝደልዩ ተቐዳደምቲ ካብታ ሓባራዊት ጋንታ ማለት ፔሌቶን ክሃድሙ ክፍትኑ እዮም። ከም ቤልጅዩም፣ ኔዘርላንድ፣ ፈረንሳን ኢጣልያን ዝኣመሰላ ሓያላት ጋንታታት ነቲ ፍልልይ ኣብ ትሕቲ ቁጽጽር ከእትዎ እየን ክጽዕራ። ዕላምአን ነቶም ዝሃድሙ ብዙሕ ከም ዘይርሕቑ ምግባርን ንመራሕቶም ካብ ንፋስን ሓደጋን ምክልኻልን እዩ። ድሕሪ እቲ መጀመርታ ጽፍሒ ነቲ መድረኽ ናብ ውሽጢ ዓዲ እናኣተወ ናብቲ ንሓይሊ ተቐዳደምቲ ዝምችእ ናይ ኩርባታት ንኣሽቱ ዓቐበታትን ዞባ ኣደርሽ ዝበሃል ቦታ ክኣትዉ እዮም። እዚ ክፋል እዚኡ ነቲ ውድድር ወሳኒ ክገብሮ። ኣብዚ እቲ ፍጥነት ናይ ፔሌቶን ክውስኽ እዩ። ስፕሪንተራት ኣብ ነፍሲ ወከፍ ዓቐበት ክሳቐዩ ክጅምሩ እዮም። እቶም ክላይምበራት ዝበሃሉ ሓኾርቲ ድማ እግሮም ክፈትሑ ዕድል ክረኽቡ እዮም። ኣብቲ ናይ መወዳእታ 20 ኪሎ ሜትር ናይቲ መድረኽ ኣዝዩ ሓጺር ግን ኣዝዩ ጎቦ ዝኾነ ዓቐበት ኮተ ዲ ክሮሶል እዩ። እዚ ዓቐበት እዚ ንውሓቱ 1.5 ኪሎ ሜትር ኮይኑ እቲ ናይ ምንቅዕራር ሚእታዊት ድማ ክሳብ 10 ሚእታዊት ይበጽሕ። እዚ ዓቐበት እዚኡ ድማ ነቶም ዝዕወቱ ካብቶም ተራ ተቐዳደምቲ ክፈላልዮም። ኣብዚ ቦታ እዚ ነቶም ዝለዓለ ክእለት ዘለዎም ተቐዳደምቲ ማለት ፓንቸርስ ሃንደበታዊ መጥቃዕቲ ዝፍንውሉ እዋን እዩ። ዝኾነ ስፕሪንተር ማለት ናይ ሽኳ ተቐዳዳማይ ኣብዚ ዓቐበት እዚ ምስ ቀንዲ ጋንታ ማለት ፔሌቶን ክጸንሕ እንተዘይክኢሉ ናይ ዓወት ተስፍኡ ኣዝዩ ዝወሓደ ጥራይ ዘይኮነስ ዳርጋ ዘይሕሰብ እዩ። ድሕሪ እቲ ወሳኒ ዓቐበት ናብ መዛዘሚ ሕንጻጽ ዝወስድ ናይ 15 ኪሎ ሜትር ዝኸውን ቁልቁለትን ጽፍሕን ቦታ ኣሎ። እዚ ድማ ንኽልተ ዓይነት ውጽኢት ዕድል ይኸፍት። ሓደ እቲ ኣብቲ ዓቐበት ዝሃደመ ተቐዳዳማይ ወይ ንእሽቶ ጉጅለ ነቲ ፍልልይ ሓልዩ ንበይኑ ወይ ንበይኖም ክዕወቱ። ካልኣይ ድማ እቶም ዝተረፉ ተቐዳደምቲ ተጠርኒፎም እቲ ውድድር ኣብ መንጎቶም ነቲ ዓቐበት ዝሰገሩ ሓያላት ስፕሪንተራት ብፍጥነት ክውዳእ እዩ። እዚ መድረኽ እዚ ንሓደ ዓይነት ተቐዳዳማይ ዝተሰርሐ ኣይኮነን። እቲ ዓወት ኣብ መንጎ ስትራቴጂ ሓይልን ኣብቲ ወሳኒ ህሞት ዝግበር ትብዓትን እዩ። ኣብ ናይ ጽባሕ ትሕዞና የራኽበና። ንሎሚ ንስለ ምክትታልኩም ነመስግን። ክብረት ይሃበልና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።